ኣዘራርባኺ እሩም፣ ሕማቕ ዘይወፃ፣ ህይወታ ኩሉ ፐርፌክት። እቲ ወዲ ከምኡ ኩሉ ነገር፣ ነታ ጓል ከዓ ኣብ ፍሉይ ቦታ ኢኻ ትወስዳ፣ ፍሉይ ነገር ኢኻ ተርእያ፣ ኣዘራርባኻ፣ መኪና ትኸፍተላ፣ ገለመለ ኩሉ ነገር ፐርፌክት ኢኻ ተርእያ ዘለኻ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ናይ ሎሚ ኣርእስትና ሓንቲ ብተደጋጋሚ ብክልቲኡ ፆታ ትረኣያ፣ ንሳ ድማ ጥዑያት ኣዋልድ የለዋን ጥዑያት ኣወዳት የለውን ዝብል ቅሬታ እዩ። ብዙሕ ግዜ እዩ ኸዓ ኣብ ሕብረተሰብና ዝስማዕ። ኣነ እውን ገለ ካብቲ ብብዝሒ ካብ ዝቕበሎ ፊድባክ ሓደ ንሱ እዩ። እንታይ እሱ? ምናልባት ንስኻ ወይ ንስኺ ጥዑይ ሰብ ንዓኻ ትኸውን ወይ ንዓኺ ዝኸውን ዘይምርካብኪ ስለምንታይ ክኸውን ይኽእል? ካበይ እዩ ዝብገስ? እንታይ እዩ እቲ ፀገም ክንርኢ ኢና። ፀገም ክንብል ከለና ኣብ ነፍሲ ወከፍ ነጥቢ ድማ ምኽሪ ክህብ እየ፣ እንታይ ክንገብር ንኽእል። So ቀዳመይቲ ነጥቢ፣ ነቲ ንደልዮ ሰብ፣ እታ ንደልያ ሰብ ዘይምርካብና፣ maybe we have very high standard። ቀዳማይ ጠንቂ ዝኸውን ኣብ ከምዚ ፀገም ዝኸውን እንታይ እዩ? ምናልባት እቲ ንሕና ንፅበዮ ወይ ከዓ እቲ ዓንኬላት ረቋሒታት ንሕና ኣቐሚጥናዮ ዘለና ኣዝዩ ላዕሊ ክኸውን ይኽእል እዩ። ከምኡ ዓይነት ሰባት ብቐሊሉ ከይርከቡ ይኽእሉ እዮም። እንታይ ማለትና እዩ? ዝኾነ ሰብ ወዲ ይኹን ጓል ካብቲ ንሱ ዝደልዮ ዘሎ፣ ምናልባት ንመግለፂ ክጠቕመና ወዲ ንጓል ገይረ ክገልፆ እየ፣ ግን በንፃሩ ልክዕ ከምኡ ማለት እዩ። እቲ ወዲ ነታ ጓል ንሱ ዝፅበያ ዘሎ ረቋሒታት ኣለዎ። ግድን ከዓ ነፍሲ ወከፍ ሰብ ረቋሒታት ክህልዎ ኣለዎ። እንታይ እንታይ ክትከውን ኣለዋ? እንታይ እንታይ ዓይነት ደረጃ ትምህርቲ፣ ኣካይዳ፣ ሓደ ረቋሒታት ዘማልአ ነጥብታት ክህልወካ ክኽእል ኣለዎ። እንተዘየለ ምስ ማዕበል ብሃውሪ እንድሕር ኸይድካ ናይ ምግጋይን ነቲ ትደልዮ ነቲ ንዓኻ ደስ ዝብለካ ነገር ዘይምርካብን ክህሉ ይኽእል እዩ። ስለዚ ረቋሒታት ኣገዳሲ እዩ። የግዳስ እቲ ረቋሒታት ናትካ ብቐሊሉ ዘይርከብ ክኸውን የብሉን። ምኽንያቱ ኣዝዩ ስፐሲፊክ እሞ ከዓ ንፁር ዝኾነ እንደገና ከዓ ዳርጋ ብብዝሒ ዘይርከብ ዓይነት ረቋሒታት እንድሕር ኣቐሚጥካ ኣለኻ ወይ እውን ኣዝዩ ፀቢብ እንድሕር ኮይኑ እቲ ከምኡ ዓይነት ረቋሒታት ኣዝዩ ተደላዪ ስለ ዝኸውን፣ እቲ ውድድር ስለ ዝዓቢ ምናልባት ንሕና እስኻ ወይ ንስኺ ነዚ ረቋሒ እዚ ንኽትረኽብዮ ከቢድ ክኸውን ይኽእል እዩ። እንታይ ማለትና እዩ ክንርኢ ኢና። ብዙሓት ሰባት የጋጥሙና ክኾኑ ይኽእሉ እዮም፣ ግን እቲ ረቋሒታት ናትና ላዕሊ ስለ ዝኾነ ኤክስ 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 ናባ ከምዚ ስለ ዘይብላ፣ ከምዚ ስለ ዝኾነት፣ ኣፍንጫኣ ስለ ዝነውሐ፣ ኣዒንታ ስለ ዝገጀፈ፣ ቁመታ ስለ ዝረጎደ፣ ኣፍ ልባ ስለ ዘይገጀፈ፣ ኮታ ዝተፈላለየ ረቋሒታት እናተጠቀምና ኤክስ ንህብ እንተለና ምናልባት እቲ ናትና ረቋሒታት ጌጋ ክኸውን ይኽእል እዩ፣ ወይ ድማ ኣዝዩ ፀቢብ ዓይነት ረቋሒታት፣ ላዕሊ ደረጃ ረቋሒታት ጌርና ክንህሉ ስለ ንኽእል እቲ ፍቕሪ ዕድል ከይንህቦ ንኽእል ኢና ማለት እዩ። ስለዚ ኩሉ ግዜ እቲ ንገብሮ ዘለና ረቋሒታት ዳግመ ግምት ምግባር የድሊ እዩ። ታሕቲ ውርድ ዶ ይብል የለኹን፣ ግን ቁሩብ ትለይ ዕድላት ረቋሒታት ከዓ ንደጋውን ንውሽጣውን እየ ዝዛረብ ዘለኹ። ብዙሓት ደቂ ተባዕትዮ ሕጂ ኣተኩሮና ብዘይምግናን ኣብ ደጋዊ እዩ ዝኸውን። That's why ሓቂ ክንዛረብ ተኮይና ብዙሓት ኣወዳት ኣብ ደጋዊ መልክዕ እዚ ኣብ ደቂ ኣንስትዮና ከም ምስላታት እውን ኣሎ። መልክዕ ጥራይ ሃበኒ እምበር ቁንጅናሲ ካብ ጎረቤተይ ይወስዶ ይልቅሖ ድዩ ዝበሃል፣ ብዘየገድስ እቲ ኣብ መልክዕሲ ኤምፈሲስ ኣለና ወይ ከዓ ኣተኩሮ ኣለዎም ደቂ ተባዕትዮ። እዚኣ ከነስተውዕለላ ኣለና። እዚ ግን እቲ እንኮ ናብኡ እንድሕሪ ኮይና ንገብር ዘለና እቲ ሓቀኛ ፍቕሪ ከይንረኽቦ ንኽእል ኢና። ምኽንያቱ ብደገ ጥራይ ፅቡቕ ነቲ ውሽጣዊ ፅባቐ እንተዘየለ እቲ ሓቀኛ ፍቕሪ ከይንረኽቦ ንኽእል ኢና። ስእላ ጥራይ ብምርኣይ ፍቕሪ ክሕዘካ ይኽእል እዩ፣ ናይ ሃነነይታ ፍቕሪ። ምስኣ ምስ ኣዕለልካዮ ግን እቲ ሓቀኛ ፍቕሪ ክሃርመካ ዝኽእል ግን ኣብ ታሕቲ እውን ክንሪኦ ኢና ኣበይ ከም ዘሎ እቲ ፀገም። So እንታይ ይብለና ኣሎ? እቲ ሓቀኛ ፍቕሪ ንምርካብ እዚ ፀቢብ ዝኾነ ረቋሒታት ነቲ ሓቀኛ ሰብ ንምርካብ ኣሸጋሪ ክኸውን። መጀመርያ እንታይ ዓይነት መልክዕ ዘለዋ ጓል ኢኻ ትደሊ? እንታይ ዓይነት መልክዕ ዘለዎ ወዲ ኢኺ ትደሊ? ቁሩብ ትለይ። ንኣብነት ነቲ መልክዕ ሊሚት ክንገብረሉ ቁመቱ፣ ምናልባት ሕብሩ ክትብሊ ትኽእሊ፣ ቁመታ፣ ኣቃውማኣ፣ ሕብራ፣ ፀጉራ ክትብል ትኽእል ኢኻ። I don't know። ኣብቲ መልክዓሲ እንታይ እንታይ እዮም እቶም ኣገደስቲ ንዓኻ? ንሳቶም መፍለጦም ኩሉ ነገር፣ ፅፍራ፣ ገለ መለ፣ ገለ ኩሉ ዲተይል እንድሕር ኣቲኻ ግን ምናልባት ናይ ሓንቲ ጓል ስእሊ ኢኻ ትገብር ዘለኻ፣ ፕሮባብሊ እታ ስእላ ትገብር ዘለኻ ናይ ፊልሚ ኣክተር ወይ ደራፊት እያ። እሰን ከዓ ደለይተን ብዙሓት እዮም። ስለዚ ቁሩብ ትሕት ኢልና ኣቨሬጅ ሰብ ክንጥምት ክንክል ኣለና። ካብኡ ዘይስንፍ ግን ፐርሶናሊቲ፣ ደረጃ ትምህርታ፣ ዓይነት ኣተሓሳስባ፣ ኣረኣእያ ኣብ ነገራት፣ ኣብ ፍቕሪ፣ ኣብ ሓዳር፣ ኣብ ገለገለ፣ ኣብቲ ንዓኻ ኣገዳሲ ዝኾኑ ነጥብታት እንታይ ዓይነት ኣረኣእያ ወይ ቢሄቪየር ክህልዋ ከም ዘለዎ ፐርሶናሊቲ ናታ እውን ከም ረቋሒ ከተንብሮ ኣገዳሲ እዩ። ግን ኩሉ ግዜ ናብቲ ዘይብላ እናጠመትካ ነታ ጓል ክትርኢ ከለኻ ንኣብነት ኣይ እዚኣ ትጎድለያ፣ እዚኣ ትጎድለያ፣ እዚኣ ትጎድለያ እናበልካ ዘይኮነስ ዘለዋ ነገራት ጠምት። ኣሃ ዝለዋ፣ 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 ዝለዎ፣ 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 ዝተረፈ ከዓ ብሓደ ኮይንና ንገብሮ ብዝብል እንድሕሪ ከይድካ እቲ ጉዕዞን ምድላይን ክቐልል ይኽእል ማለት እዩ። ናብ ዌብሳይትና ድራርሂወት.com ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ናይ ስቶክ ማርኬት ብቁጠባ ክትዓብዩ፣ ናይ ኦንላይን ቢዝነስ፣ ትምህርቲ ቋንቋ እንግሊሽ፣ ትምህርቲ ኮምፒውተር፣ ከምኡ እውን ትምህርቲ ናይ ኤዲቲንግ ክትመሃሩ እንተደሊኹም ንሓፂር እዋን ዝፀንሕ ምጉዳል ዋጋ ጌርናልኩም ኣለና። ሕጂ እንተዘይተጠቂምኩምሉ ጆርጆ ጎዲሉ እንዲ ነይሩ ዋጋ ዝበሃል የለን። ስለዚ ንሓፂር እዋን ዋጋና ከነጉድለልኩም ኢና። ከይድኩም ስጉምቲ ወሲድኩም ናብቲ ትምህርቲ ክትኣትዉ ድማ ብትሕትና ይዕድመኩም። ብደሓን ምፁ። ናምበር 2፣ ኣነ ዝፈተኽዋ ነጥቢ ሓንቲ እዚኣ እያ። እዚኣን መበል ራብዐይትን እያ ኣነ ዝፈተኹ። ሶ እንታይ ይብለና ኣሎ? ነፍስኻ ዘይምምሳል እንታይ ማለት እዩ? እዚ መጀመርያ ሓንቲ ጓል ክንፈቱ ከለና ኣወዳት ወይ ጓል ሓደ ወዲ ክትፈቱ ከላ፣ ብዝያዳ ብኣዋልድ ክገልፃ እዚኣ፣ ሓንቲ ጓል ንሓደ ወዲ ክትፈትዎ ከላ እሞ ክላለዩ ከለዉ እንታይ እያ ትገብር? ፐርፌክት ጓል እያ ትኸውን። ኣመሻሽጣ፣ ኣከዳድና፣ ስእላ ክትሪኣ ከለኻ ፐርፌክት። ምስ ረኸብካያ ኩሉ ነገራ፣ ገዛ እንተዓዲማትካ ገዛ ኩሉ ኩሕልሕል ዝበለ። እንታይ ማለት እዩ? እዚ ሰብ እዚ ኣብ ልዕሌኺ ሓደ ጌጋ ስእሊ እዩ ሒዙ ዘሎ። ኣዘራርባኺ እሩም፣ ሕማቕ ዘይወፃ፣ ህይወታ ኩሉ ፐርፌክት። እቲ ወዲ ከምኡ ኩሉ ነገር፣ ነታ ጓል ከዓ ኣብ ፍሉይ ቦታ ኢኻ ትወስዳ፣ ፍሉይ ነገር ኢኻ ተርእያ፣ ኣዘራርባኻ፣ መኪና ትኸፍተላ፣ ገለመለ ኩሉ ነገር ፐርፌክት ኢኻ ተርእያ ዘለኻ። እዚ ነገር እዚ ግን ንሳ ሕጂ እታ ጓል ምስ መን እያ ፍቕሪ ዝሕዛ ዘሎ? ምስዚ ዓይነት ባህሪ እያ ፍቕሪ ዝሕዛ ዘሎ። እቲ ወዲ እውን ምስዚ ንስኺ ተርእዮ ዘለኺ ባህሪ እዩ ፍቕሪ ዝሕዞ ዘሎ። ዋው፣ እዚኣ ጓል ኣዘራርባኣ ከም ገለ በቃ ገለ ዓይነት ኣጠማምታኣ፣ ልቦናኣ። እዚ ግን ንስኻ ኣይኮንካን። እዚ እቲ ክትኮኖ ትፍትን ዘለኻ ወይ ፌክ ጌርካያ ዘለኻ ቢሄቪየር እዩ። ኣስተውዕሉላ እዚኣ ነገር እዚኣ። እዚ ዓይነት ፍሉይ ዓይነት ቢሄቪየር ወይ ከዓ ባህሪ ምንፅብራቕ ኣብቲ ኖርማል ፍቕሪ ብሓደ ምስ ጀመርካ እንታይ ፀገም የጋጥም? ክትሕዞ ክትዕቅቦ ኣይትኽእልን ኢኻ። ቃላትካ እቲ ኖርማል ባህርኻ ከንፀባርቕ ይጅምር። ምናልባት ኩሉ ግዜ ኣዝዩ ኩሑል ቦታ፣ ኣብ ፍሉይ ቦታ ከይትወስዳ ትኽእል ኢኻ። ስራሕ ኮይኑ እቲ ነገራት ወይ እቲ ዕላላት ንሳ እውን ነብሳ ከምቲ ወትሩ ኮይናቶ ዝነበረት ኩሉ ግዜ ከምኡ ክትገብር ኣይትኽእልን እያ። እንታይ ይወርድ ሕጂ? እቲ ፍቕሪ ይጎድል። ምኽንያቱ እንታይ ፀገም? እቲ ሰብ ፍቕሪ ክሓድሮ ከሎ ምስታ ጓል፣ ምስታ ዝሪኣ ዝነበረ ጓል እዚኣ ሕጂ ዘላ ንሳ ከይትኸውን ትኽእል እያ። ብርግፅ ከዓ ኣይኮነትን። ምኽንያቱ ኣብ ኖርማል ላይፍ ነቲ መጀመርያ ኣብ ስእላ ትሪኣ ዝነበርካን ምስላን ምሱ ከይከይድ ይኽእል እዩ። ስለዚ እዚ ኣብ ኢንስታግራም ኣብ ፌስቡክ ዝወርድ ምስሊ ጌጋ ስእሊ እዩ ዝህብ። እንታይ ይብላኻ? በቃ ምሳይ ፅቡቕ ነይሩ፣ ድሓር ምስ ተረኣኣና ቀስ እናበለ ዝሕል ክዝሕል ከይዱ። የስ፣ ኣብ ስእልኺ፣ ኣብቲ ደጋዊ ምስልኺ ፍቕሪ ሒዝዎ ነይሩ። እቲ ሓቀኛ ህይወት ምስ ረኣየኪ ቁሩብ ካብኡ ጎዲልኪ፣ ኣብ ሪል ላይፍ ብሓደ ክትኣትዉ ክትወፁ ምስ ጀመርኩም ከዓ መሊሱ ጎዲሉ። ስለዚ ሓቀኛ ምስልኻ ሒዝካ ምቕራብ ኣብ ፍቕሪ ንቕድሚት ክወስደካ ዝኽእል ነገር እዩ። ስለዚ ጥንቃቐ የድልዮ እዩ። ኣመና ሾው ኦፍ እንድሕር ጌርና እቲ ሰብ ናባና ምስ ቀረበ ድሓር ካልእ ሰብ ኮይኑ ስለ ዝፀንሖ ካባና ክርሕቕ ይኽእል ማለት እዩ። ስለዚ ኣመና ክትምስጦ፣ ኣመና ክትምስጣ ትገብሮ ባህሪ ድሕሪ ግዜ ክትዕቅባ ስለ ዘይትኽእል እታ ጓል ወይ እቲ ወዲ ምስቲ ሽዑ ተርእዮ ዝነበርካ ባህሪ ፍቕሪ ዝሕዞም፣ ንሱ ምስ ጎደለ ድማ ክመንውኻን ክፀልኡኻን ካልእ ነገራት ከጣምቱን ይኽእሉ እዮም። ስለዚ ኣድቫይስ ከም ነፍስኻ፣ ከም ንስኻ ምምሳል ፅቡቕ እዩ። ምናልባት ክንፀሪ የብልናን ወይ ገለመለ የብልናን ማለት ኣይኮንኩን፣ ግን ሊሚት ክህልዎ ኣሎ። ኣባቭ ኤንድ ቢዮንድ ካብቲ ኖርማል ኣመና ንላዕሊ ዝወፀ እንድሕሪ ኮይኑ ንኽንዕቅባ ስለ ዘይንኽእል እቲ ሰብ ምስ ግዜ ካልእ ባህሪ፣ ካልእ ሰብ ስለ ንኾኖ ምስ ካልእ ሰብ ካብ ፍቕሪ ከይሕዞ ይኽእል እዩ። ክልተ ርኢና ኣለና። ናምበር 3፣ you're waiting። ምፅባይ። ኢድካ ኣጣሚርካ ኩሉ ግዜ እቲ ፍቕሪ ባዕሉ ክመፀካ ኳሕ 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 ኣቢሉ ሄይ ኣበይ ኣለኺ ኣበይ ኣለኻ? No, it may not happen። እዚ ከየጋጥም ይኽእል እዩ። ጥንቃቐ የድልዮ እዩ ፍቕሪ። ልክዕ ከምቲ ካልእ ነገር ስራሕ ወይ ገለ ደሊና ንረኽቦ ፍቕሪ እውን ልክዕ ደሊኻን ፅዒርካን ዝመፅእ ነገር ምዃኑ ክንፈልጥ ኣለና። ስለዚ ክንብገስ ኣብ ምድላይ ዕድላት ፍቕሪ ኣብ ዝርከበሉ ቦታታት ምኻድ የድሊ። ኣበይ ፍቕሪ ዝርከበሉ ክሕብረኩም እየ። ንፍቕሪ ክመፀካ ዲኻ ትፅበዮ ወላ ደድሕሪኡ ትኸይድ? ንኣብነት ፍቕሪ ኣብ ዘለዎ ቦታ ኣብ ሶሻል ሚድያ፣ ሰባት ሲ ሶሻል ሚድያ ኣይፈቱን እዩ። ሲንግል ኮይኑ ሲ ሶሻል ሚድያ ኣይጥቀምን እየ፣ ዋላ ፍፁም ፌስቡክ ኢንስታግራመይ ኩሉ ዓፅየ እየ። ሽዑ ኸ እንዳ ሻሂ ገለ እንዳ ሓበሻ ዘለዎ ውራያት ገለ ኣይፈቱን እየ። እሞ ናበይ ኬድካ ዲኻ ጓል ክትረክብ? እታ ሕቶ ሲ እታ ጓል ሲ ወይ እቲ ወዲ ሲ ኣበይ ክትረኽብዮ? ሶሻል ሚድያ ግዜ ከተጥፍእ የብልካን፣ ግን ሲንግል ተኮይንካ ኣብ ሶሻል ሚድያ ክትከይድ ኣለካ፣ ኣዋልድ ቻት ክትገብር ኣለካ። የስ ግዜ የጥፍእ ይፈልጥ እየ፣ ግን ባላንስ ግበረሉ። ኩሉ ግዜ ክትፅሕፍ ኣለካ፣ ክትፍትን ኣለካ። ሶሻል ሚድያ ፍቕሪ ይርከብን እዩ። ሶሻል ሚድያ ፍቕሪ ኣየምፃልካን ይፈልጥ እየ ኣነ። ኣብ ሶሻል ሚድያ ፍቕሪ የለን። ሶሻል ሚድያ ግን እንታይ ዝገብረልካ? ምስ ሰባት ሌላ ዕድል ሂባካ፣ ምስ ተላለኻ፣ ምስ ኣዕለልካ፣ ምስ ተራኸብካ ብኡ ገይሩ እዩ ፍቕሪ ዝበቁል፣ ናብ ፍረ ዝበፅሕ። ሶሻል ሚድያ ከምዚ ኖርማል ነገር ከይትርእይዎ። ብዙሕ ነገር ኣብዚ ግዜ እዚ እቲ ብውልቂ ምስ ሰባት ምርኻብ እናተረፈ ዕድላት የብልናን። ንኣብነት እቶም ኣብ ስደት ዘለና ሲ ኣበይ ኢኻ ክትረኽቦም ሰባት? ስለዚ ሶሻል ሚድያ ከምቲ ቀደም ብኣካል ኣብ ፅርግያን ገለ ንራኸቦ ዘለና መተካእታ ናቱ እዩ እሞ፣ እዚ ማለት ኣብ ሶሻል ሚድያ ምሉእ መዓልቲ ውዓል ይብል የለኹን። ግን ሓደ ሓደ ግዜ ሰባት ኣላልዮምኒ፣ የስ ፅቡቕ እዩ። ሰብ ሓደ ሲ ምስ ሓንቲ ጓል ከተላልዮ ከለኻ ኣብ ፍቕሪ ተዋ ሓዳር ግበሩ ይኮንካን ትብሎም ዘለኻ። እሱ ናቶም ምርጫ እዩ። የግዳስ ሄይ እዚኣ ጥዕይቲ ሰብ እያ፣ እዚ ኸ ጥዑይ ሰብ እዩ። ተላሊኺ ምስኡ ምቕፃልክን ዘይምቕፃልክን ግን ንዓኺ እዩ ዝምልከት። ስለዚ ኣብ ሰብ ዘለዋ ፍቕሪ ኣበይ ቦታ እዩ ዝርከብ? ኣብ ሰብ ዘለዎ ቦታ ምስ ሰብ እዩ ዝርከብ። ካብ ሰብ ኢና ነፍቅር ኣብ መወዳእታ። ድሓርካ ብዙሓት ሰባት ተርኢና ምስ ብዙሓት ተቐሪብና ንዓና ዝኸውን ሰብ ንዓና ትኸውን ሰብ ክንረክብ ንኽእል። ስለዚ ቤተክርስትያን ምኻድ ኣገዳሲ እዩ። ጸሎት ክትገብሪ ኢኻ ቤተክርስትያን፣ ምስ ኣምላኽ ክትዕልል ኢኻ ትኸይድ። የስ ይፈልጥ እየ፣ ግን ኣብ ቤተክርስትያን ጥዑይ ሰብ ከዓ ቤተክርስትያን ይርከብ እዩ፣ ኣብ ከባቢ ቤተክርስትያን ይርከብ እዩ። ስለዚ ኣብ ቤተክርስትያን ምኻድ ሓጋዚ ይኸውን ማለት እዩ። ብኻልእ ክትንትንዎ ትኽእሉ ኢኹም። ንዓይ ግን እታ ጥዕይቲ ጓል ወይ እታ ጥዕይቲ ጓል ወይ ጥዑይ ወዲ ኣብ ቤተክርስትያን ተተራኺቦም ቅዱስ ነገር እምበር ሕማቕ ነገር ኣይኮነን ብኣይ። ከምኡ መርዓ ውራይ ናይ ሓጎስ ስለ ዝኾነ ኣብ ውራይ እውን ክትራኸብ ትኽእል ኢኻ። ኦፍ ኮርስ ኣዋልድ ኣብ መርዓ ኣፀቢቐን ካልእ ስእሊ ኮይነን እየን ዝመፃ። ምዛ ቁፅሪ 2 ክነስተውዕል ኣለና። መዓት ተኳሓሒለን ስለ ዝመፃ ነዚ ሕጂ ትሪኣ ዘለኻ ጓል ምስ ሽዑ ዘለካ ስእልን ደሓር ነንበይኑ ከይኮነካ። ቀደም እንታይ ይብሉ ነይሮም? ጓል ማርያም ዳዕሪት ርኢኻ ሕፀ ኣይትግበር ይብሉ። ምክንያቱ ኣብኡ ተኳሓሒላ መፅያ ሽዑ ጉድ ኣብቲ ኖርማል ህይወት ካልእ ነገር ከይትኾነካ ማለት እዩ። ከምኡ እውን ፓርቲታት እንተሎ ምኻድ፣ ሬስቶራንት፣ ኣብ ሬስቶራንት ድዩ ኮንሰርትታት ድዩ፣ ከምኡ እውን ላይብረሪ፣ እኩብ ሰባት ዘለዎ ሰባት ዝራኸብሉ ቦታ፣ ክለብ ምኻድ፣ ኣብ ኮታስ ኣብ ሰብ ዘለዎ ምኻድ ኣዝዩ ኣገዳሲ እዩ። ምክንያቱ ፍቕሪ ኣብኡታት እዩ ዝዝንቢ ኢሎሞ። ምክንያቱ ፍቕሪ ካብ ሰብ እዩ፣ ሰባት ምስ ረኸብካ ድማ እዩ ከዓ ፍቕሪ ክመፅእ ዝኽእል። እታ ራብዐይቲ ኣብ ፍቕሪ ንኸይትኣትዉ ዘፍርሓካ፣ ሰባት ሓደ ግዜ ኣብ ፍቕሪ ኣትዮም ምስ ተበደሉ ወይ ምስ ተነፀጉ እንታይ ይመስሎም? ኦ ኩሉ ግዜ ከምዚ ከጋጥመኒ እዩ። ኣብ ፍቕሪ ምንፃግ ኣሎ ዶ? የስ ኦፍ ኮርስ። ኣነ ንእሽተይ ከለኹ ሓንቲ ግዜ ምስ ሓንቲ ጓል ፅቡቕ ዝኾነ ዝምድና ነይሩኒ። በቃ ብጣዕሚ ንፋቶ ነይርና። I think 2000 ገለ ከባቢ። ሽዑ በቃ ጋራንቲድ ገይረ ወሲደዮ እዚኣ ጓል ናተይ እያ ኢለ። ሽዑ ኣጋጣሚ ሓታ ኣለኹ ሲ ኖ ምስ በለትኒ ዝተሰምዓኒ ጓሂ ሕጂ ክገልፀልኩም ኣይክእልን እየ። ኣመና ከም ትሑዝ እየ ገይረ ወሲደዮ ነይረ። ሕራይ ትብለኒ መሲልኒ። ካብታ ነጥቢ እቲኣ ግን ብዙሕ ተማሂረ። ምክንያቱ ኖ ዝበሃል ክህሉ ከም ዝኽእል፣ ግን ኣብታ ኖ ክትመውት ከም ዘይብልካ፣ ክትቅፅል ከም ዘለካ፣ ቀፂልካ ቀፂልካ እታ ትደልያ ፍቕሪ ክትረኽባ ትኽእል ኢኻ። እሳ ኖ ኢላትካ ማለት መወዳእታ ዓለም ኣይኮነን። ካብ ምንፃግን ከምኡ ድማ ሰብ ኣብ ፍቕሪ ነይሩ ገዲፍካ ስለ ዝኸደን ፍቕሪ የለን፣ ፍቕሪ ተወዲኡ ምባል ጌጋ ኣተሓሳስባ እዩ፣ ከነወግዶ ድማ ኣለና። ኩሉ ግዜ ፍቕሪ ናይ እምቢ ከይብሉኒ ወይ ከይነፅጉኒ ወይ ከይክዕቅቡኒ ዝብል እንታይ ገብረና? ኣብ ነፍስና ኮንፊደንስ ወይ ሰልፍ ስቲም ናትና የጉድሎ እዩ። ስለዚ እቲ ፍርሂ ነቲ ርእሰ ምትእምማንና ስለ ዘጉድሎ ንሰባት ዋላ ንኣብነት እታ ነፍቅራ ጓል ዝኾነ ቃል ምስ ተዛረበትና ብቐደሙ ኢለ እንድየ ነይረ ኢልና ንሳ ዘይሓሰበቶ ኣብ ካልእ ትንተና ንመፅእ። ሓንቲ ከነስተውዕላ ዘለና ብፍላይ ኣብዚ ድማ እታ ጓል ወይ እቲ ወዲ እውን ከማኻ ኣተሓሳስባ እዩ ዘለዎ። ንሱ እውን ፈራህን ሓፋርን ክኸውን ይኽእል እዩ። ስለዚ እቲ ዝዛረቦ እናተሰከፈ ከይተረድኦ ቃል መሊቕዎ ብጌጋ ወፂዎ ክኸውን ይኽእል እቲ ዘረባ። ንሕና ግን ጌጋ ጥራይ ስለ ንጥምት ነቲ ዝበሎ ሰብ ተጠቂምና ነታ ቃል ዘውፅዋ ተጠቂምና ዓቢ ነገር ጌርና ካብ ፍቕሪ ንሃድም። እዚ ድማ ጌጋ እዩ። ኩሉ ግዜ ከምዚ ኣብ ሰንኮፍ ክንከውን የብልናን። ደሓር ከዓ ሰባት እታ ምኽሪ ብዚ ኖ እንድሕር ኢሎምና ኔክስት ማለት እዩ። ሓንቲ ጓል ኖ፣ ምሳኻ ቅፅል ኣይከውን ኣይደልን እየ እንተኢላትካ ኣነ ኣይኮንኩን ናትካ ቀፅል ማለታ እዩ። ፍቕሪ ንዓኻ የለን ኣይትረክብን ኢኻ ማለት ኣይኮነን። እቲ ወዲ እውን እታ ጓል እውን ከምኡ። እታ ናይ መወዳእታ ናይ እቲ ሲንግል ወይ ከዓ ኣብቲ ንደልዮ ፍቕሪ ነቲ ንደልዮ ሰብ ዘይምርካብና ምናልባት እቲ ኣገዳሲ ነገር ከሲርና ስለ ዘለና ከይኸውን። ሓደ ሰብ ቀዳማይ ንመን እዩ ከፍቅር ዘለዎ? ንነፍሱ። Self love is first። መጀመርያ ነፍስኻ ከተፍቅር ኣለካ። ነፍስኻ ዘየፍቀርካ ሰብ ከመይ ጌርካ ኢኻ ሰብ ከተፍቅር ትኽእል? ብኣንጻሩ ድማ ንነፍስኻ ከተፍቅር ዘይትኽእል ሰብ እንተኾይንካ ሰብ ንኸፍቅረካ ኣሸጋሪ እዩ። Why? Because እንድሕር ንስኻ ምስ ነፍስኻ ፍቕሪ፣ ስለምንታይ ንነፍስኻ ፍቕሪ ዘይብልካ ምምርማር የድልየካ። ነፍስኻ ዘይተፍቅራ ምናልባት እቲ ክትኮኖ ትደልዮ ትደልያ እቲ ክትበጽሖ ትደሊ ስለ ዘይበጻሕካዮ ወይ ንነፍስኻ ብነፍስኻ ኩርዓት ስለ ዘይብልካ ክኸውን ይኽእል እዩ። ስለዚ እታ መጀመርያ ክንገብራ ዘለና ምስ ነፍስና ሕጉሳትን ነፍስና ፈተውትን ደገፍታን ክንከውን ኣለና። ስለዚ ነፍሱ ዝፈቱ ሰብ ኣውቶማቲካሊ ሕጉስ እዩ ዝኸውን፣ ሕጉስ ሰብ ድማ ማግኔት እዩ ዝኸውን። ስለዚ ነፍስና ዘይነፍቅር ተኾይና እንታይ ኢና ንገብር ዘለና? ነቲ ንሕና ዘለና ካብ ነፍስና ንሃድሞ፣ ካልእ ጓል ወይ ካልእ ወዲ መፂኡ ንዕኡ ሓጎስ ክመልኣልና ወይ ፍቕሪ ክመልኣልና። እዚ ግን ኣይከኣልን እዩ። ዋላ ሰብ እንተመፀ ብቐሊሉ ክንበኣስ ኢና ምስ ሰብ። ምክንያቱ ሰልፍ ላቭ፣ ነፍሱ ዘይፈቱ ሰብ እኹል ፍቕሪ ክምጥው ኣይክእልን እዩ። ስለ ዘይክእል ድማ እቲ ፍቕሪ ክዓብን ክዕንብብን ኣይክእልን እዩ። ስለዚ ነፍስና ምፍቃር እንታይ ማለት እዩ? መጀመርያ ነፍስና ብውሽጣን ብደገን ምህናፃ፣ ሓንጎልና ይኹን ኣካልና ብስፖርት፣ ብንባብ፣ ብፍልጠት፣ ብኩሉ ክንክን ፅቡቅ ጌርና ነፍስና ምክንኻን፣ ኣካልናን ሓንጎልናን ተተኸላኺልና፣ እንተተኸናኺንናየን ፅቡቅ ተሒዝናየን ኮንፊደንስ ናትና ክዓቢ እዩ። ፅቡቅ እንድሕር ኮይንካ፣ ፅቡቅ ትኽደን እንተኮይንካ፣ ኣፍልጦኻ ይዓቢ እንተሎ ኣውቶማቲካሊ ኮንፊደንስ ኣለካ። ምክንያቱ ርእሰ ምትእምማን ካብዚኣቶም እዩ ዝመፅእ። ነዚ ንምዕቃብ ድማ ጥዕና ዘለዎ ኣመጋግባ ክህልወካ ኣለዎ። ብቕልል ዝበለ እኹል ድቃስ ክትወስድ ኣለካ። ሕጉስ ክትከውን ዘሐጉሰካን ዘዘናግዓካን ኩነታት ክትፈጥር ኣለካ። ምስ ሰባት ሶሻላይዝ ክትገብር ኣለካ። ክትዕልልን ክትስሕቕን ኣለካ። ንነብስኻ ድማ ዝኾነ ዝገበረቶ በደል እንተለዋ ይቕረ ክትብለላ ኣለካ። ከምኡ እውን ዝኣክል ዕረፍቲ ክትወስድ ክትክእል ኣለካ። ነዚኦም ምስ ገበርካ ንሰባት ማግኔት ኮይንካ ክትስሕቦም ትኽእል፣ ሰባት ድማ ናባኻ ክመፁ ፀገም የብሎምን። ስለዚ እዚአን ሓሙሽተ ነገራት ተዘውቲርናየን ሲንግል ንኾነሉ ኣብነት ክህሉ ኣይክእልን ኢለ እየ ዝኣምን። ከም ወትሩ እዛ ቪድዮ ፈቲኹማ እንተኾይንኩም ላይክ ግበሩላ፣ ከምኡ ድማ ንኻልኦት ክሕግዞም ዝኽእል ሲንግል ዘለዉ ምናልባት ሼር ክትገብሩዋ ትኽእሉ። እዛ ናይ ሎሚ ዝፈተኹማ ነጥቢ ኣብ ኮሜንት ወይ ድማ ንስኹም ትውስኹሉ እንተለኩም እውን ኣብኡ ክፅበየኩም እየ። ናይ ሎሚ ቪድዮ ኣብዚ ተወዲኣ ኣላ። ኣብ ካልእ ክሳብ ንራኸብ ደሓን ኩኑ። ቻው።